ይትአማን አምላክነ ወመድኃኒነ። ኦ ክርስቶስ። ኦ ዘተኰራእከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሠሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ አኮት። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት አማሐፅን ነፍስየ። ኀበ ንጉሠ ስብሐት አማሐፅን ነፍስየ። በእግዚእየ ወአምላክየ። አማሐፅን ነፍስየ። እምኩሉ ምግባር እኩይ አድኅና። ኀበ አምላከ ምሕረት አማሐፅን ነፍስየ። ኀበ ንጉሠ ስብሐት አማሐፅን ነፍስየ። በእግዚእየ ወአምላክየ። አማሐፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት አማሐፅን ነፍስየ። ኀበ ንጉሠ ስብሐት አማሐፅን ነፍስየ። በእግዚእየ ወአምላክየ። አማሐፅን ነፍስየ። እምኩሉ ምግባር እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ወበከመ ዐቀብከነ እምነግህ እስከ ሠርቅ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐተወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነይ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ኑ ንስግድ ወንግነይ ላቲ፣ ኑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማይ ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሰማዕ ኣምላኽ እሞ ስምዓና፣ መልሲ እትህብ ኣምላኽ ኢኻ እሞ መልስኻ መልሲ ምሕረት ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ትህወኽ ዘላ ዓለምና ብተፈላለየ ድማ ሰላምካን ህድኣትካን ርግኣትካን ምሕረትካ ኣውርደላ። ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹም፣ ዝሰምዓ ዘሎ ኣእዛንኩም ብፅኣት እዮን ዘለካዮም። ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸሊ እዩ በእንተ ወንጌል ቅዱስ። ረስዐነ ለዋነ ለሰሚዐ ወንጌል ቅዱስ። ኀኩ እምኔነ ኵልክሙ ግብረ ዓመፃ፣ እስመ ሰምዓኒ እግዚአብሔር ቃለ ብካይየ፣ ወሰምዓኒ እግዚአብሔር ስእለትየ። ረሐኩ እምኔየ ኵልክሙ ግብረ ዓመፃ፣ እስመ ሰምዓኒ እግዚአብሔር ቃለ ብካይየ ወስምዓኒ እግዚኣብሔር ስእለትየ። ረሐቁ እምኔየ ኩልክሙ ገበርተ ዓመፃ፣ እስመ ሰምዓኒ እግዚኣብሔር ቃለ ብካይየ ወሰምዓኒ እግዚኣብሔር ስእለትየ። ረሐቁ እምኔየ ኩልክሙ ገበርተ ዓመፃ፣ እስመ ስምዓኒ እግዚኣብሔር ቃለ ብካይየ ወስምዓኒ እግዚኣብሔር ስእለትየ። ረሐቁ እምኔየ ኩልክሙ ገበርተ ዓመፃ፣ እስመ ሰምዓኒ እግዚኣብሔር ቃለ ብካይየ ወሰምዓኒ እግዚኣብሔር ስእለትየ። ረሐቁ እምኔየ ኩልክሙ ገበርተ ዓመፃ፣ እስመ ሰምዓኒ እግዚኣብሔር ቃለ ብካይየ ወሰምዓኒ እግዚኣብሔር ስእለትየ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ክንነብር ድማ ጽላልካ ኣውድቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሰርየልና፣ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአወፈየና አወፈይኩከ ዲያቆን። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኣውሎጂየስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 11 ካብ ቁጽሪ 21 ክሳብ 26። እቲ ሓያል ሰብ ኣጽዋሩ ሒዙ ገዛኡ እንተሓለወ፣ ብዘሎ ጥሪቱ ደሓን ይኸውን። ካብኡ ዝሕይል መጺኡ እንተሰዓሮ ግና፣ ነቲ ዝእመኖ ዝነበረ ኣጽዋሩ ይገፎ፣ ነቲ ዝበዝበዞ እውን ይማቐሎ። ምሳይ ዘይኮነ ንሱ መቐናቕንተይ እዩ፣ ምሳይ ዘይእክብ ድማ ይዘሩ። ርኹስ መንፈስ ካብ ሰብ ምስ ወጸ፣ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ፣ እንተ ዘይረኸበ፣ ናብታ ዝወጻእኩላ ቤተይ ደኣ ክምለስ ይብል። ምስ መጸ ድማ ተኾስቲራን ተሰሊማን ትጸንሖ። ሽዑ ንሱ ይኸይድ፣ ካብኡ ዝገዱ ካልኦት ሸውዓተ መናፍስቲ ኸኣ ምስኡ ይማላእ፣ ኣትዮም ከኣ ኣብኣ ይሰፍሩ። ነቲ ሰብ እቲ ካብ ቀዳማዩስ ደሓራዩ ይገዶ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናናን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ተወፌ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ እተፈረ ለኻይ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ወሃብ ህይወት ጎይታ፣ ኦ ጎይታ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ። ኦ ጎይታ፣ ከዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘሎካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ይደልዎ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለምነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ትሰምዕ ኣምላኽ እሞ ስምዓና፣ መዓት ኣቑርረልና፣ ምሕረት ኣውርደልና፣ ሓጢኣትና ደምሲስካ ድማ መወዳእታና ጸብቐልና፣ ዝወለድናዮም ኩሎም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና፣ ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብ ዙርያ መቕደሱ ንቅዱስ ኣምልኾ፣ ንምህልላ፣ ንጸሎት ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ እቶም ግዜኹምን ስራሕኩምን ኣወሃሂድኩም ናብዚ ቅዱስ ኣገልግሎት ክትመጹ ዝኸኣልኩም ቅድስቲ ቤተ ክርስቲያን እንቋዕ ደሓን መጻኹም ትብል። ንኹላትኩም እቶም ብስራሕ ምኽንያት፣ ከምኡ እውን ብራሕቂ ቦታ፣ ብጥዕና ምኽንያት፣ ብናይ መጓዓዝያ ጸገም ክትመጹ ዘይከኣልኩም፣ እንተኾነ ኣብ ዘዘለኹም ኾንኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ንዘለኹም ከኣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ዝኸበርኩም ህዝበ እግዚኣብሔር፣ ንዓይ ንህዝቡ ንበረኸት ዝኸውን ቃሉ ኣብ ልሳነይ ከንብር፣ ማለት ቃል እግዚኣብሔር ህያው እዩ፣ ንዝደኸሙ የበርትዕ፣ ንዝሓመሙ ይፍውስ፣ ንዝተጨነቑ የህድእ፣ ንዝረሓቑ የቕርብ፣ ንዝወደቑ የተንስእ፣ ንዝቖሰሉ ይዝንን፣ ንዝተሰብሩ ይጽግን ቃሉ እሞ፣ ቃሉ ንኹላህና ንበረኸት ዝኸውን ኣብ ልሳነይ ክቐምጥ፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ንሎም ምሸት ኣብ ናይ ጸሎተ ሰርኪ ድራር ለይቲ ክኾነና ቅድስቲ ቤተ ክርስቲያን ዝሰርዓቶ ኣቦና ኣብ ዘንበብዎ ወንጌል ሉቃስ ምዕራፍ 11 ካብ 21 ክሳብ 26 እዮም ኣንቢቦምልና ኣቦና። ኣብ ክልተ ኣርእስቲ ሓደ ጽሙቕ ዝበለ መልእኽቲ ከመሓላልፍ ከምኡ ገይሮም ሰሪዖሞ፣ ንዓና ክርድኣና ምእንቲ ካብቲ ርእስቲ ክጅምሮ እየ። ንኢየሱስ ብኤል ዜቡል ከም ዝበልዎ እዩ። ንሱ ዓባስ ጋኔን የውፅእ ነበረ፣ ኮነ ድማ እቲ ጋኔን ምስ ወፀ እቲ ዓባስ ተዛረበ፣ እቶም ህዝቢ ኸኣ ተገረሙ። ገሊኦም ግና ነጋንንቲ ብብኤል ዜቡል በቲ ሓለቓ ጋንንቲ እዩ ዘውፅኦም ዘሎ በሉ። ካልኦት ከኣ ክፍትንዎ ካብኡ ትእምርቲ ካብ ሰማይ ይደልዩ ነበሩ። ንሱ ድማ ሓሳቦም ፈሊጡ በሎም፣ ንሓድሕዳ እተፈላለየት ዘበለት መንግስቲ ትጠፍእ፣ ቤት ድማ ንርእሳ እንተተፈላለየት ትወድቕ። ኣነ ነጋንንቲ ብብኤል ዜቡል ካብ ዘውፅኦም፣ ከም ዘውፅኦም ካብ ትብሉስ፣ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትቐውም? ኣነ ነጋንንቲ ብብኤል ዜቡል ዘውፅኦም ካብ ኮንኩስ፣ ደቅኹም ደኣ ብመን የውፅእዎም ኣለዉ? ስለዚ ንሳቶም ፈራዶኹም ክኾኑ እዮም። ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩ ግና፣ መንግስቲ ኣምላኽ ኣባኻትኩም በጽሐት። እቲ ሓያል ሰብ ኣጽዋሪ ሒዙ ገዝኡ እንተሓለወ ብዘሎ ጥሪቱ ደሓን ይኸውን። ካብኡ ዝሕይል መጺኡ እንተሰዓሮ ግና፣ ነቲ ዝእመኖ ዝነበረ ኣጽዋሪ ይገፎ፣ ነቲ ዝበዝበሎ እውን ይማቐሎ እዩ። ምሳይ ዘይኮነ ንሱ መቓናቕንተ እዩ፣ ምሳይ ዘይእክብ ድማ ይዘሩ ኢሉ። ምምላስ ናይቲ ርኹስ መንፈስ እዩ። ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ፣ እንተዘይረኸበ ናብታ ዝወፅኣ ኩላ ቤተይ ደኣ ክምለስ ይብል። ምስ ወፀ ድማ ተኾስቲራን ተሰሊማን ትጸንሖ። ሽዑ ንሱ ይኸይድ፣ ካብኡ ዝገዱ ካልኦት ሸውዓተ መናፍስቲ ኸኣ ምስኡ ይማላእ፣ ኣትዮም ከኣ ኣብኣ ይሰፍሩ። እቲ ሰብ እቲ ካብ ቀዳማዩስ ዳሕራዩ ይገድድ እዩ። ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃል ዓው ኣቢላ፣ "ዝጾረትካ ማሕፀን፣ ዝጾረትካ ኸርስን ዝጠበኻያን ኣጥባትን ብፁዓን እየን" በለቶ። ንሱ ግና፣ "ብፁዓንስ እቶም ንቓል ኣምላኽ ዝሰምዕዎ ዘለዉ እዮም" በላ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ። ኣብተን እግዚኣብሔር ዝፈቐደልና ውሑዳት ደቓይቕ ከም ፍቓድ እግዚኣብሔር ንርእዮ፣ እቲ ሓያል ሰብ ኣጽዋር ሒዙ ገዝኡ እንተሓለወ፣ ብዘሎ ጥሪቱ ደሓን ይኸውን። ክብሪ ንዝኽሪ ስሙ ይኹን። እቲ ሓያል ሰብ ኣጽዋር ሒዙ ገዝኡ እንተሓለወ፣ ብዘሎ ጥሪቱ ደሓን ይኸውን። እግዚኣብሔር ደሓን ይግበረልና። እቲ ሓያል ሰብ ኣጽዋር ሒዙ ገዝኡ እንተሓለወ፣ ብዘሎ ጥሪቱ ደሓን ይኸውን። መን እዩ እቲ ሓያል ዝበሃል? ሓያል ኮይኑ ዝርድኣና ወይ ኣብ ዓለምና ሓያል ዝበሃል ከመይ ዝመሰለ ሰብ እዩ? ጉልበት ዘለዎ ድዩ? ስልጣን ዘለዎ ድዩ? ፍልጠት ዘለዎ ድዩ? ከመይ ዝመሰለ እዩ ሓያል ዝበሃል? ኣብ ቃል ኣምላኽ እንታይ እዩ ዝብል ዘሎ? እቲ ሓያል ሰብ ኢሉ ኣጽዋሩ ሒዙ ገዝኡ እንተሓለወ፣ ብንጹር ዝኾነ ምስቲ ቅድሚኡን ድሕሪኡን ዘሎ መልእኽቲ፣ ኣጋንንቲ ከመይ ገይሮም ነቶም ኣገልገልቲ ከም ዝቆጻጸርዎም፣ ምስ ወጹ ኸዓ ከመይ ገይሮም ከም ዝምለሱ፣ ብኡ ስለ ዝተጠቒዖም ከኣ ንጎይታ የሱስ ክርስቶስ ብሓለቓ ኣጋንንቲ እዩ ዝዓይ ዝብልዎ ዝነበሩ ኢሉ። ስለዚ ንኸምዚ ግዳያት ከይንኸውን ከመይ ገርና ክንብርትዕ ከም ዘለና ኣብተን ቁሩብ ደቓይቕና ከም ፍቓድ እግዚኣብሔር ንርእዮ። ሓያል ዝበሃል መን እዩ? ኣጽዋርና እንታይ እዩ? ኣጽዋሪ ሒዙ ገዝኡ እንተሓለወ እዩ ዝብል ዘሎ። ኣጽዋርና እንታይ እዩ? ምሕላው ጥሪት፣ ምሕላው መጓሰ፣ ምሕላው ስድራ፣ ምሕላው ገዛእ ርእስኻ ዝበሃል ከመይ እዩ? ምስ መን ኢና እንዋጋእ? ኣጽዋር ውግእና እንታይ እዩ? ብኸመይ መገዲ ኢና እንዋጋእ? ከም እንዕወት ብኸመይ ንፈልጥ? ምስጢር ዓወትና እንታይ እዩ? ስለ ቃላቱ እግዚኣብሔር ተመስገነ ይኹን። ወንጌል ሉቃስ ምዕራፍ 11 ቁጽሪ 21፣ እቲ ሓያል ሰብ ኣጽዋሩ ሒዙ ገዝኡ እንተሓለወ፣ ብዘሎ ጥሪቱ ደሓን ይኸውን። ብዘሎ ጥሪትና፣ ብዘሎ ህይወትና፣ ብዘሎ ስድራና፣ ብዘሎ መጓሰና፣ ብዘሎ ጉባኤና ደሓን ክኸውን ምእንቲ፣ ኣጽዋርና ሒዝና ቤትና ክንሕሉ፣ መጓሰና ክንሕሉ፣ ህይወትና ክንሕሉ ልዕሊ ኩሉ ቃል እግዚኣብሔር የተባብዓና እዩ። ስለዚ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑን ንቕሑን እዩ። ስለዚ እቲ ንህይወትና ክውሕጥ፣ ንህይወትና ክበልዕ፣ ለይትን መዓልትን ብዘይ ዕረፍቲ ዝቃጾ ዲያብሎስ እዩ። ብጀካ ዲያብሎስን ሓጢኣትን ጸላኢ ዝበሃል የብልናን። ብርግጽ እዩ ዲያብሎስን ሓጢኣትን ብፈተውትን ብመቕርብን ብዝረአን ብዘይረአን ክመጹ ይኽእሉ እዮም። ብጀካ ዲያብሎስን ሓጢኣትን ግን ጸላኢ ዝበሃል የብልናን። ስለዚ ንቕሑን ተጠንቀቑን ኢሉ። ዝውሕጦ ደልዩ ከም ዝጓዝም ኣንበሳ። ዕድመ ንቴክኖሎጂ ኣብዚ ዙም ዝበሃል ቦታ እቶም ኣራዊት ነተን እንስሳ ከመይ ገይረን ከም ዝቃጸይወን፣ ብግቡእ እንተ ደኣ ተኸታቲልና፣ ልክዕ እቶም ክፉኣት መናፍስቲ ኸኣ ንዓና በብዝጥዕሞም ማለት እዩ። ንገለ ብትዕቢት፣ ንገለ ብስስዕቲ፣ ንገለ ብፍርሒ፣ ንገለ ብጥርጥር፣ ንገለ ብዝሙት፣ ንገለ ብፍቕሪ ገንዘብ፣ ብዝተፈላለየ ምኽንያት ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ፣ እንታይ ግበሩ? ተጠንቀቑን ንቕሑን እዩ። እዚ ሓሰረ መከራ እዚ ኣብቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም፣ ብእምነት ጸኒዕኩም ተቓወሙ። ሕጂ እቲ ኣጽዋር ውግእና፣ ኣጽዋሪ ሒዙ፣ ኣጽዋሪ ዓጢቑ ዝብሎ ዘሎ እንታይ ኢሉ? ብእምነት፣ ኣብ እምነት ጸኒዕኩም ተቓወሙ፣ ጥንቁቓትን ንቑሓትን ከኣ ኩኑ ኢሉ። እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እዩ። ክብሪ ንዝኽሪ ስሙ ይኹን። ስለዚ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እዩ። ህይወትና ከይትወሓጥ፣ ኣጽዋርና ዓጢቕና፣ ቤትና ክንሕሉ፣ ህይወትና ክንሕሉ፣ ብኸመይ ኣገባብ ከም ንሕሉ ነጊሩና እዩ። ስለዚ ኣብ መዝሙር ዳዊት ምዕራፍ 127 ጥቕሲ 1፣ እግዚኣብሔር ንቤት እንተዘይሃነጸ፣ ሃነጽቲ ንኸንቱ ይጽዕሩ፣ እግዚኣብሔር ንኸተማ እንተዘይሓለዋ፣ ሓላዊ ንኸንቱ ይነቅሕ። ታሪኽ ብዙሕ ምሂሩና፣ ብዙሕ ከኣ ምህረና ኣሎ። ሓያላት ብሓይሎም ኣይደሓኑን፣ ሰብ ኣጽዋር በጽዋሮም ኣይደሓኑን፣ ሰብ ስልጣን ብስልጣኖም ኣይደሓኑን። ንሱ ስለ ዝኾነ እዩ ኸኣ እግዚኣብሔር ንሃገር እንተዘይሓለዋ፣ ሓለውቲ ንኸንቱ ይነቕሑ ኢሉ። ሙሉእ ህዝቢ እስራኤል ንባቢሎን ክማረኽ ዝኸኣለ ሓያላት ስለ ዝማረኽዎም ኣይኮኑን፣ ነቲ ሓይሎም ዝኾነ እግዚኣብሔር ስለ ዝረስዕዎ እዩ። ደቂ እስራኤል ንምድሪ ተስፋ ዝተቋጻጸርዎ ሓይሊ ስለ ዝነበሮም ኣይኮነን፣ ንእግዚኣብሔር ሓይሎም ስለ ዝገበርዎ እዩ። ስለዚ እግዚኣብሔር ንሃገር እንተዘይሓለዋ፣ ሓለውቲ ንኸንቱ ይነቕሑ፣ እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኸንቱ ይደኽሙ እዩ። ክብሪ ንዝኽሪ ስሙ ይኹን። ስለዚ ልቢ ኣምላኽ ዳዊት ኣብ 33 ቁጽሪ 16፣ ንጉስ ብምብዛሕ ሰራዊቱ ኣይድሕንን እዩ፣ ጅግና ኸኣ ብዓብዪ ሓይሉ ኣይናገፍን እዩ። ፈረስ ንምድሓን ከንቱ ብዓብዪ ሓይሉ ኣየናግፍን እዩ። እንሆ ንነፍሶም ካብ ሞት ከተናግፋ፣ ብዘመን ጥሜት እውን ብህይወት ከተንብሮም፣ ዓይኒ እግዚኣብሔር ኣብቶም ዝፈርህዎ፣ ኣብቶም ብምሕረቱ ተስፋ ዝገብሩ እዩ። ክብሪ ንዝኽሪ ስሙ ይኹን። ንጉስ ብብዝሒ ሰራዊቱ ኣይድሕንን እዩ። ብዙሓት ኣብ ዓለምና ብዙሓት ሓያላት ሓሊፎም እዮም። ብዙሕ ነገር ኣባላሽዮም ሓሊፎም እዮም። መወዳእታኦም ኣባላሽዮም ከኣ ሓሊፎም እዮም። እግዚኣብሔር ካብዚ ከም ዝሰውረና። ስለዚ እቲ ሓያል ኢልዎ ዘሎ ንእግዚኣብሔር ዝፈርሑ፣ ኣብ እግዚኣብሔር ከኣ ተስፋ ዝገብሩ፣ ሓይሎም እግዚኣብሔር ዝኾነ፣ ትውክልቶም እግዚኣብሔር ዝኾነ፣ ንሳቶም እዮም እቶም ሓያላት ዝበሃሉ። ከምኡ ምስ እንገብር ኢና ከኣኒ ሓይሊ መንፈስ ቅዱስ ንለብስ። ንነፍሶም ካብ ሞት ከተናግፋ፣ ብዘመን ጥሜት እውን ብህይወት ከተንብሮም፣ ዓይኒ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ብዛዕባ መንፈሳዊ ውግእና፣ ስጋውን መንፈሳውን ውግእና፣ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 6 ቁጽሪ 10 ጀሚሩ እንታይ ኢሉ ኣሎ? ክሳብ 12፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ እዩ። እቲ ሓያል ዝበሃል ንሓይሊ ኣምላኽ ዝለበሰ፣ እቲ ሓያል ዝበሃል ሓይሊ ኣምላኽ ዝዓጠቐ እዩ። ኣቦና ዳዊት ምስ ጎልያድ ክዋጋእ ከሎ፣ እቲ ውግእ ናይ እግዚኣብሔር እዩ። ንስኻ ብጉራደን ብወልታን ብሴፍን ትመጸኒ ኣለኻ፣ ኣነ ግን ብስም እግዚኣብሔር ኢሉ እዩ። ብስም እግዚኣብሔር ስለ ዝተዋግአ እዩ ተዋጊኡ ስዒሩ ሞገስ ረኺቡ እዩ። ስለዚ ብጎይታን ብጽንዓት ሓይሉን በርትዑ እዩ። እቲ ቅልስና ምስ ሕልቅነትን ስልጣናትን፣ ምስ ናይ ገዛእቲ ዓለምን፣ ምስ መናፍስቲ እከይን ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን። ውግእና ምስ ስጋን ደምን ኣይኮነን። ውግእና ምስ ኣሕዋትና ኣይኮነን። ውግእና ምስ ጎረባብትና ኣይኮነን። ውግእና ምስቶም ኣንጻርና ዝመስለና ኣይኮነን። ውግእና ምስ መናፍስቲ እከይ፣ ምስ ሕልቅነትን ስልጣናትን ናይ ጸልማት እዩ። ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ኣልዕል እዩ። ኣብዚ ምዕራፍ እዚ ክሳብ 17 ዘሎ እንድሕር ርኢናዮ፣ ሓደ ብሓደ እቲ ኣጽዋር እምነት፣ ኣጽዋር ዓወት ዝበሃል ብምሉኡ ዘርዚሩ ኣቐሚጥዎ ኣሎ እዩ። ናብ ቆሮንቶስ ካልኣይ መልእኽቱ ብዝጸሓፎ ምዕራፍ 10 ቁጽሪ 3፣ ብስጋ ክንስና እኳ ከም ስጋስ ኣይንዋጋእን ኢና እዩ። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸኣ ሓሳባት ምስ ፍልጠት ኣምላኽ ንዝጸላእ ልዕል ዝበለ ነገር ኩሉ እናፍረስና፣ ኩሉ ኣእምሮ እውን ንምእዛዝ ክርስቶስ ንማርኸሉ ኢና። ስጋውያን እኳ እንተኾንና፣ በጽዋር ስጋ ኣይንዋጋእን ኢና እዩ። ሎሚ ቤተ ክርስቲያን በጽዋር ስጋ ክትዋጋእ ኣብ ትፍትነሉ፣ በጽዋር ስጋ ክትዕወት ኣብ ትፍትነሉ፣ ናብ ዝገደደ ሕንፍሽፍሽን ናብ ዝገደደ ጎንጽን ናብ ዝገደደ ዕንወትን እዩ ዝኸይድ። ስለዚ ስጋውያን እኳ እንተኾንና፣ በጽዋር ስጋ ግን ኣይንዋጋእን ኢና። ምኽንያቱ እንታይ ኢሉ? እቲ ሓያል ሰብ ኣጽዋሩ ዓጢቑ ቤቱ እንተሓለወ ኢሉ፣ ቤቱ እንተሓለወ ጥሪቱ የድሕን ኢሉ። ስለዚ ብስጋ እኳ ንመላለስ ክንስና፣ ስጋውያን እኳ እንተኾንና፣ በጽዋር ስጋ ግን ኣይንመላለስ ኢና። ወንዋየ ሐቅሉሰ ለጸብእነ አኮ በኃይለ ሥጋ አላ በኃይለ እግዚአብሔር ውእቱ ዘይነስት አጽዋናተ ጽኑዓተ ኢሉ። ስለዚ እንታይ እዩ ዝገብር? በጽዋር ሥጋ ኣይንዋጋእን ኢና። ንኹሉ ነቲ ምስ ክርስቶስ ዝጻረር ንረትዖ፣ ንኹሉ ነብሲ ማሪኽና ኸዓ ንክርስቶስ ከም ዝግባእ፣ ከም ዝግዛእ ንገብሮ እዩ። እቲ ዓወት ሰባት ኣብ ሓጢኣት ዘለዉ ናብ ጽድቂ፣ ኣብ ክሕደት ዘለዉ ናብ እምነት፣ ኣብ ጽልኢ ዘለዉ ናብ ፍቕሪ ክመጹ፣ እቲ ዕዮ፣ እቲ ዓወት ኣብዚ ዝምስረት ማለት እዩ። ልቢ ኣምላኽ ዳዊት ኣብ መወዳእታ እንታይ ኢሉ ኣሎ? ገሊኦም ብሰረገላታት፣ ገሊኦም ብፍራስ ይእመኑ። ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና። ንሳቶም ደኒኖም ወዲቖም፣ ንሕና ግና ደልዲልና ንቐውም። ስለዚ እዚ ዘለናዮ ዓለም፣ ሓያላት ዓለማት ኣጽዋር ኣለና፣ ድላይና ክንገብር ኢና ኢለን ኣብ ዘዋጣውጣሉ ዘለዋ ዘመን ግዜ ብምህላውና፣ ኣጽዋር ቤተ ክርስቲያን፣ ኣጽዋር ኣመንቲ፣ ኣጽዋር ሰዓብቲ ክርስቶስ ግን ቃል ኣምላኽ፣ ጾምን ጸሎትን፣ ፍርሃት እግዚኣብሔር፣ ኣብ እግዚኣብሔር ምውካል እምበር፣ ዓለማዊ ጥበብ፣ ዓለማዊ ኣጽዋር፣ ዓለማዊ ሓይሊ ንነፍስና ይጠቅም፣ ንስድራና ይጠቅም፣ ንህይወትና ይጠቅም፣ ንቤተ ክርስቲያና ይጠቅም፣ ንማንም ኣይጠቅምን እዩ። በጽዋር ሰላም ዝርከብ እንተዝኸውን፣ ብሓይሊ ኣጽዋር ዝርከብ እንተዝኸውን፣ ብሃብቲ ሰላም ዝርከብ እንተዝኸውን፣ ዓለምና ፍጹም ሰላም ምሃለዋ እዩ። በቲ ዓለም በጽዋር ዝዓበየቶ ዘመን፣ በቲ ዓለም ብቁጠባ ዝዓበየቶ ዘመን፣ በቲ ዓለም ብፍልጠትን ብክእለትን ዝዓበየቶ ዘመን፣ በቲ ብቴክኖሎጂ ዝተራቐቐቶ ዘመን፣ ሰላምን ህይወትን ናይ ወዲ ሰብ ከዓ ክንድኡ እናተሓላለኸ ይነብር ኣሎ እዩ። ምኽንያቱ እቲ ሰላም ኣብ እግዚኣብሔር፣ እቲ ሰላም ኣብ ፍርሓት እግዚኣብሔር፣ እቲ ሰላም ኣብ ቃል እግዚኣብሔር፣ እቲ ሰላም ኣብ ምእዛዝ እግዚኣብሔር፣ እቲ ሰላም ኣብ ጾምን ጸሎትን እምበር ኣብዚ ከምዚ ንሪኦ ንሰምዖን ዘለና ምውጥዋጥ ኣይመጽእን እዩ። ዓለምና ቅድሚ ሕጂ ብኹናት ብዙሕ ነገር፣ በሰላ ጸይራ እኳ እንተሃለወት፣ ገና ግን ናብኡ ገጻ ትኸይድ ኣላ። ንዓና ከም ደቂ ኣምላኽ ግን ስለ ህይወትና፣ ስለ ስድራና፣ ስለ ዓለምና፣ ስለ ቤተ ክርስቲያንና፣ ስለ ሃገርና፣ ስለ ኩሉ ነገር ብጾምን ጸሎትን፣ ዝንቱ ዘመድ ይወፅእ ዘእንበለ ጾም ከም ዝብል፣ ሓይልና ንሱ እዩ። ድኹማት ኮይንና ከይስምዓና፣ ከም ፍቓድ እግዚኣብሔር ተጸሊና፣ ከም ፍቓድ እግዚኣብሔር ተጸይምና፣ ከም ፍቓድ እግዚኣብሔር ናብ እግዚኣብሔር ተደኣ ተማሕጺንና፣ ሓያላት ከም ዝደኽሙ፣ ድኹማት ከም ዝብርትዑ፣ እቶም ንእግዚኣብሔር ዝጽበይዎ ኸዓ ሓይሎም ከም ዝሕደስ እዩ ቃል እግዚኣብሔር ዝነግረና እሞ፣ ሎሚ ከምቲ ቃል እግዚኣብሔር ኢልዎ ዘሎ፣ እቲ ሓያል ሰብ ኣጽዋሩ ዓጢቑ ቤቱ እንተሓለወ ጥሪቱን ገዝኡን የድሕን ኢልና ኣሎ እሞ፣ ሎሚ ብጾምን ብጸሎትን ብቃል እግዚኣብሔርን ብትሕትናን ብቅድስናን ቤትናን ስድራናን ህይወትናን ቤተ ክርስቲያንናን ህዝብናን ክንዕቅብ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት ይስማዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በግዕ ፋሲካና፣ በግዕ ፋሲካና። ጐይታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣድሒኑና ብዘይሕሶ ቃሉ፣ መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣድሒኑና ብዘይሕሶ ቃሉ። ሓንቲ መዝሙር። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ ምስጋና፣ ኣብ ክንዲ እቲ ሰናይ ዝገበርካልና። ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ምስጋና ይግባካ ምስጋና፣ ኣብ ክንዲ እቲ ሰናይ ዝገበርካልና። ብበረኸት ቤትካ ኣጽጊብካና። ተመስገን ኢየሱስ ብምስጋና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ ተቐበልካ ተቐበለልና። ኣሜን። ጸለናዮ ጸሎት፣ ተማህለልናዮ ምህልላ፣ ኣምላኽና እስኻ ሰሚዕኻ ሃለዋትና ክትፈልጥ፣ መዓት ከተቑረልና፣ ምሕረት ከተውርደልና፣ ሓጢኣትና ደምሲስካ ድማ መወዳእታና ከተጸብቐልና፣ ንስኻ ትሰምዖ፣ ንስኻ ትሪኦ፣ ንስኻ ትቕበሎን ግበረልና። ኣሜን። እተመሃርናዮ ቃልካ ድማ ኣምላኽና ኣብ ልብና ክሓድር፣ ውሽጥና ከነጽርየሉ፣ ውሽጥና ንዓኻ ከነቐምጠሉ፣ ነቲ ጸላኢና ዲያብሎስ ክንስዕረሉ፣ ኩሉ ግዜ ቃልካ ዋልታና ክኸውን ድማ ንስኻ ሓግዘና። ኣሜን። ብዘይ ቃልካ፣ ብዘይ ሓይልኻ፣ ብዘይ ናትካ መሪሕነት ሓንቲ ነገር ክንገብር ኣይንኽእልን ኢና እሞ፣ ከም ቃልካ ክንነብር ንስኻ ሓግዘና። ኣሜን። ሰማዕናዮ ቃልካ ኣምላኽና ብመንፈስ ኣዕብዩ ናብ ሰማይ ዘጠምተና፣ ኣብ እምነት ዘጽንዓና፣ ኣብ ጎደና ሓቂ ድማ ዘመላልሰና ግበረልና። ኣሜን። ኣብዛ ሰዓት እዚኣ ኣብ ስቓይ፣ ኣብ መከራ፣ ኣብ እህህታ፣ ኣብ ሓዘን ዘለዉ ብዙሓት ኣለዉ እሞ ኣምላኽና ጸበባኦም ኣርሁ። ኣሜን። ጭንቆም ናብ ራህዋ፣ ሓዘኖም ድማ ናብ ምጽንናዕ ለውጠሎም። ኣሜን። ጠምዮም ጸሚኦም ዘለዉ ንስኣልና፣ ንዓለም ኩላ ድማ ሰላምካ ኣውርደላ። እዚ ንሪኦ ዘለና ውግእን ወረ ውግእን ንስኻ ኣቑረልና። ኣሜን። ኣብ ሃገርናን ከባቢናን ጎረባብትናን ዘፍርሓና ዘሰክፈና ዘሎ ድማ ኣምላኽና ንስኻ ፍርሕና ናብ ትብዓት ቀይረልና። ኣሜን። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ወሊድና እነዕብዮም ዘለና ኩሎም ባርኸልና፣ ንዓኻ ዝኾኑ ግበረልና። ከምዚ ናብ ቤትካ ዝኣኻኸብካና ነናብ ቤትና ምኻድና ድማ መገድና መገዲ ደሓን መገዲ ሰላም ግበረልና። ኣሜን። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ነማዕቆበካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅሩያን ሣህሉ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ልዑላን ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዐ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።